ሳሊ ልብ ወለድ ዛንታ ደራሲ ቢንያም ፍስሐጽዮን ተራኺ ሚካኤል ብርሃነ አብ ህድሞና ነባሪት ቀዳማይ ክፋል ፍቕሪ ኣብ ልቢ ዝካየድ ኩናት እዩ። መሬት ዓሪቡ ጸላም ዳርጋ መንጋሱ ብምንባሩ ጎደና ሓርነት ካብ ስርሖም ዝተፈደሱን ነፋስ ክወስዱ ብዝወፁን ሰባት መሊኡ ነበረ። ሚናብ ኣብቲ ጎደና መንጽር ህንፃ ካቴድራል ቆይሙ የማነ ጸጋሙ ጠመተ። ምስ ዓርኩ ቆጸራ ነይርዎ። ኣዒንቱ ንማዕዶ ጥራይ ጥምታ ብምንባረን ግን ክጽበዮን ዝጸንሐ ዓርኩ ጽምብር ክሳብ ዝብሎ ኣየስተባሃለሉን። ቤን ዳልካ በሬካ ዓርኩ ብዘይገመቶ ሕውስ ስለ ዝበሎ ሚናብ ሓተተ። ክልቲኦም ካብ ህፃንነቶም ዝጀመረን ንነዊሕ ዓመታት ዝቐጸለን ጥቡቕ ዕርክነት ኣለዎም። ዶንጌዴ መሓሪ ብሰንኪ ስራሕ ብቐጻሊ ብሰዓቱ ስለ ዘይርከብ ስክፍታ እናተሰምዖ ሰዓቱ ተዓዘበ። ከም ቀደምካ ዋዛ ሰኒዩ ድሕሪ ምስሓቕ ኣበየናይ እንዳ ሻሂና ንሰቲ ብምባል ሕቶ ቕረበ። መለቕለቕ ገዛ ዝኸውን ሕብሪ ደለይ ነይረ ንግዛእ እሞ ብድሕሪኡ ሻህንተን ሰቲ መሓሸ በለ መሓሪ። ኣብ ከባቢኡ ፈራሜንታ ክዕዘብ ቀባሕባሕ እናበለ ሚናብ ንዘረባ ዓርኩ ብምኽባር ኣብቲ ከባቢ ናብ ዝነበራ ፈራሜንታ ብሓባር ኣምርሑ። ሓርነት ፈራሜንታ ዝብል ታቤላ ሪኦም ድማ ሰተቲሎም ንውሽጢ ኣተዉ። ሃሳስ ሰማያዊ ናይ መንደቕ ሕብሪ ይርከበኩም ዶ? ሓተተ መሓሪ። ኣዒንቱ ኣብ ከብሕን ዝተደርደረ ቀለማት ዝሓዘ ታኒካታት እናቋመታ ኣብቲ ፈራሜንታት ጸንሓቶም ከደረይቲ ጎርዞ ብኹሩዕ ኣጠማምታ ጠሚታ ሕብርታት ዝመርጸሉ ደብተር ኢዳ ወሳቢላ ኣቐበለቶም። መሓሪ ኣዒንቱ ናብ ደብተር ክተክል እንከሎ ኣዒንቲ ሚናብ ግና ብዘገርም ቅልጣፈ ኣብ ልዕልታ ጎርዞ ዓሊበን ብተምሳጥ ፈዚዘን ተራእያ። ሃንደበታዊ ጎፍታዩ መብረቕ ኣብ ቅድሚኡ ዝወደቐ ክመስል ከዕነዳይ ዶንጌየን። ምጭውነት ናይታ ኣብቲ ፈራሜንታ ዝነበረት ጎርዞ ንልቡ ካብ ሰፈራ ነቐነቐታ። ሕፍረቱ ኹዒቱ ብምቕባር ከም ኩሕጣ ዝደለየ ኣራዊት ኣፉ ኸፊቱ ጠመታ። ሕብሪ ገጻ ከም ካባ ዝደረበቶ ኹርዓታን ዘይድፈር ኮኸባን ሕብረት ፈጢሮም ንምዝናቡ ዝተዓጥቁ መሰሉ። እዚ ሃሳስ ሰማያዊ ድያ? እቲ ኣብ ጉዳዩ ዝነበረ መሓሪ ብኣመልካቲቱ ኣጻብዕቱ ናብ ደብተር ኣመልከተ። ኣጣምታ ሚናብ ስክፍታ ዝፈጠረላ ጎርዞ ህድኣታ እናርኣየት እወ ብምባል መለሰት። ኣፍካትም ክትብላ ዘድፍር መኻፍቲ ኣፍ ኣለዋ። ቃላት በቶም ጸበብቲ ኣፋ ወፁ እንከለዉ ዝፈጥርዎ ፍሉይ ቃና ኣለዎም። ከተዛረብ ተሃንጢኡ ክጽበ ዝጸንሐ ሚናብ መኻፍቲ ኣፋ ተዓዚቡ ከም ሓወልቲ ደረቐ። ካብቲ ዝመጹሉ ጉዳይ ወፂኡ ቀንጠመን ጥዕላል ክኸፍት ኩቱር ባህጊ ሓደሮ። እታ ጎርዞ ግና ዝጋና ሓጣምታ እዩ ዘለዋ። ኮኸባውን ዝድፈር ኣይኮነን። ንኽትዛረባ ዝዕድምን ዘተባብዕን ቁንጫል ፍሽኽታ ይረአያን። ኩሩዕ ኣጠማምታኣ ከም ወታደር ዕትበት ኣለዎ። ከም ሓላዊት ድኳን ዓማዊላ ክትስሕብ ፍሕሹ ገጽ ከም ዘድልያ ዝፈለጠት ኣይትመስልን። ፍሽኽታ ዘይፈልጥ ሰብ ድኳን ክኸፍት የብሉን ዝብል ምስላ ቻይና ኣየስተዋዕለትሉን። ዕምባባ ከምስታይ የድልያን እዩ ዝብል መረዳእታ ይህልዋ ኸውን። ዋጋ ክንደዩ? መሓሪ ሓላዊት ድኳን ዘቕረበትሉ ሃሳስ ሰማያዊ ሕብሪ ዝሓዘ ታኒካ እናዳሃሰሰ ሓተተ። ካብኡ ይጐድልኒ? ቁሩባ ጉደልና? ዋጋ ቐለም ምስ ተነግሮ ክዋገን ዋጋ ዕዳጋ ክገብርን ጀመረ። 10 ኣፋ ጐዲለልካ ኣለኹ ብምባል መልሲ ሂባ ነቲ ኣተኪሩ ዝጥምታ ዝነበረ ሚናብ ዝቃጻዕ ዒንታ ዓለበትሉ። ገጻውን ተደፈርኩ ዝብል ናይ ነድሪ ስምዒት ተኻዕቦ። ሚናብ ኩናት ከም ዝተወርወሮ ቀልጢፉ ዒንቱ ሰበረ። ጽባቐ ብህርፍርፎት ምዕዛብ በደል ኮይኑ ተሰምዖ። ፍርያን ሕፍረትን ናብ ዝባኑ ተሰቕሉ። ቀውታ ናይታ ጎርዞ ቆልዓ እንከሎ ዝምህሮ ዝነበረ መምህር ኣዘኻኽሮ
እቲ መምህር ተሃራረም ብምዃኑ ኣዒንቱ ኣብ ገጹን ተዕሊቡሉ ናብ ዝኣትዎ ይጠፍኦ ምንባሩ እቲ ዝኽሪ ካብ ኣእምሮኡ ይጠፍአን። ልክዕ ከምኡ ግን ከዓ ዝተፈልየ ጽልእ ዘይኮነ ፍትወት ሓዚሉ ስክፍታን ፍረን ዘሳስ ስምዒት ኣብ ውሽጡ ተፈራረቐ። ነቲ መምህር ዳግማይ ክሪኦ ዝደፍር ኣይነበረን። ነታ ጎርዞ ግና መመሊሱ ክርእያ ባሃገ። ፍቕሪ ደፋር እዩ። ወይ ዘጓልክ ሽኩር ካብቲ ፋራሜንታ ምስ ወፁ ሚናብ ዝደፍኦ ዝነበረ ስምዒት ሃሂሉ ኣውፅኦ። ዘይከውን ኮይኑ እምበር ካብ ቅድሚኣ ክርሕቕ ኣይምደለየን። ኣብቲ ፋራሜንታ ተላኣኺ ጌራ እንተትቖፅሮ መልክዓ ዝያዳ ክፍሊት ሓሲቡ ኣዒንቱ ኸድርር ብዘይ ጻማ ኸገልግል ፈቓደኛ ምኾነ። ብእውነት ፈቲኸ መሓሪ ብዙሕ ከይተገደሰ ሓተቶ። ኣብ መንጎ ዓርኩን ኣብቲ ዝኣተዎ ፌራሜንታ ዝነበረት ጎርዞን እንታይ ከም ዝተፈጥረ ኣፍልጦ ይብሉን። ንሱ ጉዳዩ ገይሩ ይወፅዩ። እንታይ ምፍታው ጥራይ ዳ ኣብ ውሽጡ ዝነበረ ስምዒት ዝገልጽ ቃላት ስለ ዘይነበሮ ርእሱ ብምንናው ኣድናቖቱ ገለጸ። ኣዒንትየን ካብቲ ፋራሜንታ ወፅየን እምበር ምስሊ ናይታ ጎርዞ ኣብ ልቡ ፀይሩ ተማሊእዎ እዩ። ወርሕ መጋቢት ዕምባባታት ዕምሮም ኣብቂዑ ዝረግፉሉ ወቕቲ እዩ። ኣብ ውሽጢ ልቢ ሚናብ ዝተተኽለት ካብ እጓም ዝተኸፍተት ሓዳስ ዕምበባ ግና ናብ ካልእ ልቢ ክትሰግር ተዳልያ ነበረት። ሚናብ ነታ ዝመሰጠቶ ጎርዞ ኣብ ትሰርሓሉ ፌራሜንታ ካብ ዝርኢ እንዳሓር ሎም ድቃስ ኣይረኸበን። ኩሉ ሕልምታቱ ዝተጨርሐ እንተተጨርሐ ብዛዕባታ ከደረይትን ኩርዕቲ ጎርዞን ጥራይ ይኸውን። ይሓስባ ይዝክራ ምስላ በእምርኡ ገዚፍ ቦታ ሒዙ ይመላለስ። ነታ ጎርዞን ኣብ ውሽጡ ዝፈጠረቶ ተምሳጥና መልኪቱ ኣብ መዝገብ ዕለታዊ ፍጻሜታት ከም ዝስዕብ ኣስፊሩሎ። ሎሚ 7 መጋቢት 2004 ዓመተ ምህረት እዩ። ኣብ ዝሓለፍኮ ጎደናታት ኣስመራ ሽባኻታት ዕምባብኦም ኣርጊፎም ንሓደስቲ ዕምባባታት ከቋምቱ ርእዮም። ኣነ ግና ካብኦም ፍልይ ብዝበለ መንገዲ ኣብ ልበይ ንሓዋሩ ዘይትረግፍ ዕምባባ ክተክል ኣንቂዳ ኣብጉዑ ዘለኹ። ህይወት ብናይ ኣጋጣሚታት ጎፍታ ዝተመልአት እያ። ጎፍታ ናተይ ድማ ምስ ሓንቲ ከደረይቲ ሄዋን ኮይኑሎ። ኣቤት ግርማ ሞጎስ! ልበይ ከም ፈጥፍጥ ግዜ ይወሰደን። ኩለንትናይ ናብኣ ተዓዚሩ ኩሉ ቀልበይ ወሲዳቶ። ብኸመይ መንገዲ ከም ዝረኽባ ይፈልጥን፣ ግና መንፈሰይ ርኸባ ክብለኒ ይፍለጠንሎ። ተስፋ ገብር ከም ደቂ ሕድርትና ሕብኢቲ ኸይትኸውን። ብርሃን ተፋንዩ ቦትኡን ጸላም ካብ ዘረከብ 2 ሰዓት ሓሊፉ ሚናብ ትብዓቱ ኣኻኺቡ ኣብ ጎደና ሓርነት ካብ ዝርከብ ደቓይቕ 1 2 እናበሉ ተቖፂሮም። ተበግሱኡ ብዓይኑን ዘፍቀረ ሄዋን ብኣካል ረኺቡ ምልላይ ነበረ። ኣብ ዒንቱ ዝሰፈረት ሄዋን ካልእ ትረፍ ካብ ትሰርሓሉ ፌራሜንታ ወፂኣ ክሪኣ ባህጊ ኣለዎ። እቲ መልኣኻዊ ምስላ ኣብ ጎደና ሓርነት ከግርምኦ ይዕቅብ ደኸውን ዝብል ህንጢነት ኣብ ኣእምርኡ ይመላለስ ኣሎ። ኣብ ኣፍ ደገ ስራሓ ከም ዋርድያ ቆይሙ እታ ጎርዞ ትወፀሉ ሰዓት ክጽበ ጀመረ። ቅድሚኡ ኣብ ዝነበረ እዋን ተኣትወሉን ትወፃሉን ሰዓት ኣጽኒዕዎ እዩ። ሰዓት 8 ካብ ስራሕ ትወፅእ። ፍርሃት ዝበዝሖ ሓጎስ ኣብ ውሽጡ እናተፈራረቑ ምጽባ ይቀጸለ። መሓራ ዓርኩ እንተዝህሉ ነይሩ ብዙሕ መሓገዞ።
ሓደ መዳፈርቱ ንስዩ ካብ ስራሕ ወፂኡ ከም ዘይረክብ ስለ ዝሓበሮ ግና ነቲ ኣብ ልቢ ዝካየድ ኩናት በይኑ ከኣግዶ ያንቂዱ ልቡ ሃንደበት ፈግበለት ነታ ጎርዞ ክፅበ ከም ዘይፀንሐ ብኣፍ ደገ ክትቅልቀል ምስ ረኣያ በዚ መፂኡ ዘይተባህለ ፍርሂ ቅብር ኣበሎ ካልኦት ናይ ስምዒት ህዋሳቱ ሞይቶም ኣዒንቱ ጥራይ ፈጢጦም ተረፉ በይና ክትከውን ነይርዋ መዒ ዘይምባሉ ብምኽንያት ኣሰነዮ እታ ኣብ ልቢ ሚናብ ሓወልቲ ዝፈጠረት ጎርዞ ምስ ካልአይታ ንዕኡ ንድሕሪት ሓዲገን ንቕድሚት ሰጎማ ቅኒት ልቡ ምስ ኣራግፃ እግረን ትርግ ትርግ እናበለ ብዓይኑ ተኸተለን ማሓረ ዓርከይ እንተዝህሉ ነዛ ምስኣ ዘላ ጎርዞ ምፈለየለይ ኣስተማሰለ ከይሪኦ እናተጠንቀቐ ድማ ደድሕሪአን ሰዓበ ፍቕሪ ንዝስዕቦ ይሰልጦ ብልቢ بأمنات بحق الصعبة من عبد حرتها في شلتنا يتثبت عقات عمي عم مزقب هوت قلتها وفتصاميتها زسفرو قلات كم زي الصعب يمثل هما عقات عم غينو كاب كالقطنا يسمعته واساتي عينتي تراي درار رقيبهم أتا مسك ألمناو على السحابي حبري زوانا نتكورزو لو ممشت عيني ملئت أميتيا ملأخ مخوانا كاب سرح مسوط أتو مكناتا تاخمسكر تعذيبيو فتي ما يتغيرتن جناب سن كدفرت مسأن لبينا درفة كفانوا تجديدة ناي فرحي جريو إنها تتنقعكو قلم من قدي نعا إن محز أنسي بيني أنت إلا من بارنا يفلتن جنا جوجم جمان كابن حليفو عب أزاني يبتصح نبرها على اللبي كالأقسام عسلة زي كقل بصور مثل بيك تراخب تسفى قبر صباح ما أنت كل لغة بالممتع عي تعرف عنيو نعا أمينة بلبي دحان حداري ليها اللقو ما أنت نعيك تعملني أزامي جوتي دحان تحدار اللي